ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሰሉስ 31 ጥቅምቲ ካልኣይ ትሕዝቶ ዝተዳለወ ዕለታዊ ዜናታት ሒዘልኩም መጺአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ዳይሬክተር ውድብ ጥዕና ዓለም ንሰላም ክትሓብር ጸዊዑ። ፑቲን ኣብ ሃገሩ ንዝካየድ ዘሎ ጸረ ኣይሁድ ምንቅስቓስ ንምዕራባውያን ወቒሱ። ኬንያ ዕጡቓት ሶማል ብዝፈጸሞ መጥቃዕቲ ብውሕዱ ክልተ መኮንናት ተቐቲሎም። ኣብ ልዕሊ እስራኤል ዘሎና መጥቃዕቲ ክቕጽል እዩ ክብል ወሃቢ ቃል ሑቲ የመን ገሊጹ። ቻንስለር ጀርመን ኣብ ናይጄርያ ይበጽሕ ከም ዘሎን ካልእን ዝድህስስ መደባት ሒዘልኩም መጺአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ዳይሬክተር ውድብ ጥዕና ዓለም ንሰላም ክትሓብር ጸዊዑ። መራሕቲ ሃገራት ንሰላም ዓለም ክሓብሩ ጻውዒት ዘቕረበ ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም፣ ኣብ ዕድመ ቁልዕነቶም ንዘጓነፎም ዘቐንዙ ተመክሮ እዋን ኲናት ኣዘንትዮም። ናብ ወሽመጥ ቃዛ መግቢ፣ መድሃኒትን ካልእ ረድኤትን ንኽኣቱ ዝጸውዐ ውድብ ጥዕና ዓለም፣ ኣብ መንጎ እስራኤልን ሓማስን ሰብኣዊ ምቁራጽ ተጻብኦ ብህጹጽ ንኽግበር ጸዊዑ። ዶክተር ቴድሮስ ብጽሑፍ ኣብ ዝፈነዎ መልእኽቲ፣ ንምቁራጽ ተጻብኦን ሰላምን ንኽሰፍን ብትሕትና ይሓትት ኣለኹ ኢሉ። ንሱ ኣብ ማሕበራዊ መራኸቢ ኤክስ፣ ኣቐዲሙ ትዊተር ዝጽዋዕ ዝነበረ፣ ኣብ ዝዘርግሖ መልእኽቲ፣ ቆልዓ ኮይነ ኣብ ትሕቲ ውግእ ኣብ ዝነበርኩሉ ግዜ ጨና፣ ድምጽን መልክዕን ውግእ ይፈልጥ ነበርኩ። ብዛዕባ እቶም ሎሚ ኣብ ውግእ ተቐርቂሮም ዘለዉ ሰባት ድማ ማሙቕ ሓዘን ይስምዓኒ፣ ቃንዝኦም ናተይ ቃንዛ ኮይኑ እዩ ክብል ገሊጹ። ዶክተር ቴድሮስ ኣድሓኖም ኣብዚ ወሳኒ ወቕቲ እዚ ንምግምዓዓት ኣወጊድና ጎደና ሰላም ንስዓብ፣ ትብዓት ዝህሉ ሰላም ምስ እንመርጽ እዩ። ናብ መራሕቲ ዓለም ከሕልፎ ዝደሊ መልእኽቲ ድማ ንዓለም ኣብ ጎደና ሰላም ንኽነእትዋ እዩ ይብል። ዶክተር ቴድሮስ ሓማስ ንዝፈጸሞ መጥቃዕቲ ኮኒኑ፣ ነቲ ኣብ ቃዛ ይፍጸም ኣሎ ዝበሎ ደብዳብ እስራኤል ድማ ዋግኡ ይኸፍሎ ዘለዉ ህጻናት ኮይኖም ኣለዉ ኢሉ። ፑቲን ኣብ ሃገሩ ንዝካየድ ዘሎ ጸረ ኣይሁድ ምንቅስቓስ ንምዕራባውያን ወቒሱ። ትማሊ ሰንበት ካብ መዕርፎ ነፈርቲ ተልኣቪቭ እስራኤል ዝመጸት ነፋሪት ናብ መዕርፎ ነፈርቲ ሩስያ ምስ በጽሐት ጸረ ሴማውያን ተቓውሞታት ተላዒሉ፣ ሩስያ ድማ ንዩክሬን ምዕራባውያንን ወቒሳ። ኣሜሪካ ድማ ዕሽነት ኢላ ብምውጋድ መልሲ ሂባቶ ኣላ። ፕሬዚደንት ሩስያ ቭላድሚር ፑቲን ኣብ ቴሌቪዥን ኣብ ዝሃቦ መደረ፣ እቲ ፍጻመ ዓመጽ ንምዝርጋሕ ዝተገበረ ፈተነ ምዃኑ ገሊጹ። ካብ ርእሰ ከተማ እስራኤል ተልኣቪቭ ዝመጸት ነፋሪት ናብ ማካችካላ ቅድሚ ምእታዋ ኣማኢት ሰባት ነቲ መዕርፎ ነፈርቲ ወሪሮምዎ እዮም። ብዙሓት ኣብ ርእሲ እቲ ባንዴራ ፍልስጤም ምውጥዋጥ ጸረ ሴማውያን ጭርሖታት ኣስሚዖም። መብዛሕትኦም ነበርቲ ኣውራጃ ዳገስታን ሩስያ ኣስላም እዮም። እቲ ፍጻመ ነቲ ኣብ ጋዛ ዝካየድ ግጭት ዘበገሰ ቁጥዐ ከም ዘበገሶ ይንገር። ሓይልታት ጸጥታ ነቲ ኩነታት ኣብ ትሕቲ ቁጽጽር ከእትውዎ እንከለዉ፣ ልዕሊ 60 ሰባት ኣብ ቀይዲ ከም ዝኣተዉ ሰብ መዚ እታ ሃገር ገሊጾም። ፑቲን ኣብ ኣኼባ ባይቶ ጸጥታ ሩስያ፣ ፍጻመ ማካካላ ዩክሬን ጥራይ ዘይኮነስ፣ ምዕራባውያን ስለያ ማሕበራዊ መራኸቢታት ምጥቃሞም ኢሉ። መን እዩ ነቲ ህውከት ህይወት ዝውድቦ ዘሎ? መን ይጠቅም? እቲ ጉዳይ ንጹር ይመስለኒ ኢሉ። ቀንዲ ተጠቀምቲ ዘይምርግጋእ ዓለም መራሕቲ ኣሜሪካን ልኡኻቱን እዮም ክብል ገሊጹ። ወሃቢ ቃል ክሬምሊን ዲሚትሪ ፔስኮቭ ንጋዜጠኛታት ኣብ ዝሃቦ መግለጺ፣ ብሰንኪ ኣብ ምድረ በዳ ጋዛ ዝፍጸም ዘሎ ግፍዕታት ብቴሌቪዥን ዝቐርብ ምስልታት ጸላእቲ ነቲ ዕድል ተጠቂሞም ሰባት ንምልዕዓል ኣዝዩ ቀሊል እዩ ኢሉ። ኣመሓዳሪ ዳጌስታን ሰርጌይ ሚሌኮቭ እቲ ዓመጽ ብከዳዓት መንግስቲ ዩክሬን ዝተበገሰ ምዃኑ ብሞርኒንግ ዳጌትስ ቴሌግራም ቻነል ተጠቂሙ ገሊጹ። ሞርኒንግ ዳጌትሳን ሩስያ ነቲ ዞባ ንምግባራ ዝቃወም እስላማዊ ቻነል እዩ። ምስታ ብ2016 ናብ ዩክሬን ወጺኣ ዜግነት ዝረኸበት ኣባል ባይቶ ሩስያ ነበር ኤልያ ፓኖማራቭ ዝምድና ዘለዋ እዩ። ትማል ሰንበት እታ ቻናል ዝርዝር ናይቲ ካብ ተልኣቪቭ ናብ ማካቻካላ ትጓዓዝ ዝነበረት በረራ ብምግላጽ ንሰዓብቱ ነቶም በጻሕቲ ርኸብዎም ኢሉ እዩ። ድሕሪ ርእይቶ ሜልኮቭ እታ ቻናል ምስ ፓኖሮሞቭ ይኹን ምስ ዩክሬን ዝኾነ ርክብ ከም ዘይብላ ገሊጻ መግለጺ ኣውጺኣ ኣላ። ፓኖማራቭ ዝሓለፈ ዓመት ነታ ቻናል ብምድጋፍ ከም ዘቋረጸ ተገሊጹ። ኣብ ዝሓለፈ ኣዋርሕ ዝሃቦ መግለጺታት ነዚ ዝጋጮ እኳ እንተኾነ፣ ፕሬዚደንት ዩክሬን ቭላድሚር ዜሌንስኪ ነቲ ኣብ መዕርፎ ነፈርቲ ዝተፈጸመ ዓመጽ ኮኒኑ። ወሃቢ ቃል ባይቶ ሃገራዊ ድሕነት ኣሜሪካ ጆን ኪርቢ ብዛዕባ ክስተት ሩስያ ንዝቐረበሉ ሕቶ መልሲ ሂቡ። ፕሮፓጋንዳ ሩስያ እዩ ኢሉ። ኣብ ሃገርካ ሕማቕ ነገር ምስ ዘጋጥም ነቲ ካልእ ወገን ኢኻ ትወቅስ ኢሉ። ምዕራባውያን ምስዚ ዝኾነ ርክብ ኣይነበሮምን፣ ጽልኢ ጽልእን ምፍርራሕን ጥራይ እዩ። ንሱ ኩነታት እቲ መዕርፎ ነፈርቲ ምስቲ ኣብ መወዳእታ መበል 19 ክፍለ ዘመን መጀመርታ መበል 20 ክፍለ ዘመን እስራኤላውያን ዝተፈጸመ ፓግራም ምስ ምስልታት ምውድዳር ትኽክል ምዃኑ ገሊጹ። ኬንያ ዕጡቓት ሶማል ብዝፈጸምዎ መጥቃዕቲ ብውሕዱ ክልተ መኮንናት ተቐቲሎም። ምስ ሶማል ኣብ ዘዳውብ ዞባ ጋሪሳ ናይ ኬንያ ብዝተፈጸመ መጥቃዕቲ ብውሕዱ ክልተ መኮንናት ክቕተሉ እንከለዉ ኣርባዕተ ድማ ከም ዝቖሰሉ መርበብ ዜና እታ ሃገር ሓቢረን። እቲ ሶማላውያን ተዓቒቖምሉ ካብ ዝርከብ ዳዳብ ናብ ጋሪሳ ኣብ ዝወስድ መንገዲ ኤግዳም ኣብ ዝተባህለ ከባቢ ዝተኻየደ መጥቃዕቲ ነታጒ ብምጽዋድ ዝተፈጸመ ምዃኑ ተገሊጹ። ኣብ ሓለዋ ዝነበሩ ወታደራት ኬንያ ጽዒና እትጓዓዝ ዝነበረት መንኪና ድማ ነቲ ነታጒ ረጊጻ ድሕሪ ምፍንጃራ እዩ እቲ ሞትን መቑሰልትን ኣጋጢሙ። ናይቲ ብሶኒ 30 ጥቅምቲ ዘጋጠመ መጥቃዕቲ ሓላፍነት ዝወሰደሉ ኣካል የለን። ይኹን እምበር ኣልሸባብ ከም ዝፈጸሞ እዩ መንግስቲ ኬንያ ዝወቅስ። እዚ ከምዚ ኢሉ እንከሎ ካብ ኣልሸባብ ከቢድ ብድሆ ገጢምዎ ዝርከብ ፕሬዚደንት ሶማል ሓሰን ሼክ ማሕሙድ ካብ ቱርኪ ተወሳኺ ሓገዝ ንምሕታት ኣብታ ሃገር ከም ዝቐነየ ተሓቢሩ። እቲ ፕሬዚደንት ኣብ ቱርኪ ኣብ ዝበጽሓሉ ምስ ፕሬዚደንት ጠይብ ኤርዶጋን ብምርኻብ ኣብ ህሉው ወታደራዊ ኩነታት ሶማልን ዘድልዮም ሓገዛትን ብዝምልከት ከም ዝተመያየጠ መርበብ ዜና ሚሊታራ ኢንተለጀንስያ ተንቢሁ። ሰራዊት ሶማል ኣብ ምስልጣን ንዝሓለፈ 5 ዓመታት ሰራዊት ናብታ ሃገር ልኢኻ ትርከብ ቱርኪ በብእዋኑ እውን ወታደራዊ ናውቲ ብሓገዝ ከተበርክተላ ጸኒሓ እያ። ኣብ ካልእ ወገን ሕብረት ኤውሮጳ ንሶማል ዝውዕል ናይ 85.5 ሚልዮን ዩሮ ሓገዝ ከም ዘጽደቐ ኣፍሊጡ ኣሎ። እቲ 20 ሚልዮን ዶላር ካብዚ ባጀት መንግስቲ ሶማል ንምድጋፍ ዝውዕል ፊናንሳዊ ሓገዝ እዩ። ኣብ ልዕሊ እስራኤል ዘለና መጥቃዕቲ ክቕጽል እዩ ክብል ወሃቢ ቃል ሑቲ የመን ገሊጹ። ንሰሜናዊ ክፋል የመን ተቖጻጺሩ ዝርከብ ጉጅለ ሑቲ ኣብ ልዕሊ እስራኤል ደብዳብ ሚሳይላት ከም ዘካየዱ ኣፍሊጦም። ሓያሎ ቁጽሪ ዘለዎም ሚሳይላት ሰብ ኣልቦ ነፈርትን ኣብ ደቡባዊ እስራኤል ዝርከብ ዒላማታት ከም ዝሃረመ እቶም ዕጡቓት ኣብ ዝሃብዎ መግለጺ ጠቒሶም። ኣቐድም ኣቢሉ እስራኤል ነታ መስሕብ ቱሪዝም ዝኾነት ኣብ ገማግም ቀይሕ ባሕሪ እትርከብ ወደባዊት ከተማ ኢላት ዒላማ ዝገበረ ተጻባኢ ሰብ ኣልቦ ነፋሪት ከም ዘውደቐት ሰብ መዚ ገሊጾም ነይሮም። እቲ ኩነታት ኣብታ ከተማ ደወል መጠንቀቕታ ክቃላሕ ኣገዲዱ ምንባሩ ተፈሊጡ። ኣፈኛ ናይቶም ጉጅለ ሑቲ ያሕያ ሳሪዕ ብመንገዲ ቴሌቪዥን ኣብ ዝሃቦ መግለጺ፣ እቲ ናይ ሎሚ ምትኳስ ሚሳይላትን ድሮናትን ንሳልሳይ እዋን ዝተኻየደ ስርሒት ምዃኑ ሓቢሩ። ክቅጽል ምዃኑን ኣጠንቂቑ ኣሎ። ክሳብ ወራር እስራኤል ኣብ ቃዛ ዘብቅዕ ፍሉይ ስርሒታትና ክንቅጽል ምዃንና ክብል እቲ ኣፈኛ ተዛሪቡ። ንርእሰ ከተማ ሰንዓ ሓዊሱ ሰፊሕ ከባቢታት የመን ተቖጻጺሮም ዝርከቡ ዕጡቓት ሑቲ በታ ምዕቡላት ሰብ ኣልቦ ድሮናት ብምፍራይ እትፍለጥ ኢራን ከም ዝድገፉ እዩ ዝግለጽ። ቅድሚ ሓደ ሰሙን ሓንቲ መርከብ ሓይሊ ባሕሪ ኣሜሪካ ካብ የመን ዝተተኮሰ ሚሳይላት ሃሪማ ከም ዘውደቐት ሰበ ስልጣን ኣሜሪካ ሓቢሮም ነይሮም። ኣፈኛ ክፍሊ ምክልኻል ኣሜሪካ ፔንታጎን ኣብ ዝሃቦ ቃል፣ እቲ ብዕጡቕ ሑቲ ከም ዝተተኮሰ ዝተገልጸ ሚሳይላት ኣብ እስራኤል ንዝርከቡ ዒላማታት ንምህራም ዝዓለመ ክኸውን ይኽእል እዩ ክብል ተዛሪቡ ምንባሩ ይዝከር። ሓያሎ ሰብ ኣልቦ ነፈርቲ ድሮናት እውን ብተመሳሳሊ ኣገባብ ከም ዝበርዓነ እቲ ሓበሬታ ይጠቅስ። እዞም ሚሳይላትን ድሮናትን እንታይ ዒላማ ከም ዝነበሮምን ብርግጽ ክንዛረብ ኣይንኽእልን፣ ግን ካብ የመን ተወንጪፎም መስመር ቀይሕ ባሕሪ ተኸቲሎም ናብ ሰሜን ዘምርሑ ዝነበሩ እዮም። ምናልባት ንዒላማታት እስራኤል ንምህራም ይኸውን ክብል ኣፈኛ ፔንታጎን ብርጋዴር ጀነራል ፓትሪክ ራይደር ገሊጹ ነይሩ እዩ። ገለ ካብቶም ዝተወንጨፉ ሚሳይላትን ድሮናትን ኣብ ክልተ ንኣሽቱ ከተማታት ግብጺ ነታጉ ኣስዒቡ ምንባሮም ይግለጽ። ሓይልታት ኪዳንን ንምክልኻል ዘድሊ ስጉምቲ ክንወስድ ኢና፣ ዋላ እኳ እንታይ ግብረ መልሲ ከም ዝወሃብ ሕጂ ክግምት እንተዘይከኣልኩ፣ ንኣሜሪካን ሓይልታት ኪዳንን ንምክልኻል ዘድሊ ስጉምቲ ክንወስድ ኢና ክብል ብርጋዴር ራይደር ኣጠንቂቑ ነይሩ። ኣሜሪካ ትርከብን ሓያሎ ሃገራት ምዕራብ እቲ ኣብ መንጎ እስራኤልን ሓማስን ተወሊዑ ዘሎ ኲናት ናብ ዞባዊ ግጭት ከይዓቢ ከይሰፍሕን ስግኣት ፈጢሩለን ይርከብ። እተን ንእስራኤል ዘለወን ነቕ ዘይብል ደገፍ ክገልጻ ዝቐነያ ሓያላን ሃገራት ዓበይቲ መራኽብ ውግእ ናብቲ ዞባ ኣንቀሳቒሰን ኣለዋ። ዞባ ቀይሕ ባሕሪ ኣገዳሲ ንግዳዊ መስመር ነዳድን ካልእ ንብረትን ብምዃኑ እቲ ኩነታት ብዓለም ደረጃ ስክፍታ ከይፈጠረ ኣይተርፍን እዩ። ብስዑዲ ዓረብን ኢማራትን ዓረብን ዝምራሕ ወታደራዊ ኪዳን ንዕጡቓት ሑቲ ንምድምሳስ ንዓመታት ዝገበሮ ፈተነ ከቢድ ሰብኣዊ ቅልውላው ካብ ምስዓብ ሓሊፉ ኣይተዓወተን። ቻንስለር ጀርመን ኣብ ናይጀርያ ምብጻሕ የካይድ። ቻንስለር ጀርመን ኦላፍ ሾልዝ ትማሊ ሰንበት ምስ ናይ ናይጀርያ ፕሬዚደንት ቦላ ቲኑቡ ተራኺቡ። እቶም መራሒ ጀርመን ኣብዚ ናይ ምዕራብ ኣፍሪቃ ዑደቱ ሃገሮም ኣብቲ ብጸዓት ዝሃብተመ ዞባ ንግድን ቁጠባዊ መሻርኽትን ንምብዛሕ ኣብ ተናድየሉ ዘላ እዮም ምስቲ ፕሬዚደንት ናይጀርያ ተራኺቡ። ስልጣን ካብ 2021 ካብ ዝትሕዝ ንደሓር ኣብ ውሽጢ እዚ ዓመት ንካልኣይ ኣብታ ሃገር ድማ ንሳልሳይ ግዜ ኣብ ዝገብሮ ዘለዉ ዑደቶም እዮም ቻንስለር ኦላፍ ሾልዝ ጀርመን ምስታ ኣብ ትሕቲ ሰሃራ ኣፍሪቃ ካልኣይቲ ዝዓበየት መሻርኽቲ ንግዲ ሃገሮም ዝኾነት ናይጀርያ ዘሎ ርክብ ንግዲ ክመሓየሽ ዝደልዩ እኳ እንተኾኑ ናይጀርያ ንውሽጣዊ ጠለባታቶም ከተዕቢ ይደፍኡ ኣለዉ። መጠን ንግዲ ጀርመን ናይጀርያ ንዓመት ኣስታት 3 ቢልዮን ዶላር ይግመት። ርክብ ክልቲኤን ሃገራት ኣብ ዓለማውን ዞባውን ጉዳይ ከም ኢሚግሬሽንን ጸጥታን ኣብ ምዕራብን ማእከላይን ኣፍሪቃ ዝረኣዩ ዘለዉ ዕልዋታት መንግስትን ዝበሉ ጉዳያት ምትሕብባር ምዃኑ እቶም መራሒ ጀርመን ኣብ ኣቡጃ ምስቶም መራሒ ናይጀርያ ኣብ ዝተራኸብሉ እዋን ገሊጾም። ቻንስለር ኦላፍ ሾልዝ ምስ ፕሬዚደንት ማሕበረሰብ ምብራቕ ኣፍሪቃ ኢኮዋስ ዑማር ኣልዩ ቱሬ ተራኺቦም ምምይያጦም ተገሊጹ ኣሎ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።